ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና ኣዳም ገብረህይወት ካብ ሊድስ፣ ዩናይትድ ኪንግደም፣ ዓዲ እንግሊዝ፣ ዓዲ ነጋውስ ሒዘልኩም መፂአ ኣለኹ። ኣዳም ሓወይ፣ ትሰምዓኒ ክትህሉ ዘለኒ ተስፋ ወሰን የብሉን። ኣሎ ድዩ? የስ፣ የኒ ሓወይ። ኦኬ። ጽቡቕ እሰምዓካ ኣለኹ። ግርም፣ ዘይ ከምዚኣ እንታይ ደልየ? ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ዕድመ ኣኽቢርካ ኣብዚ ክትርከብ ምኽኣልካ ብጣዕሚ እየ ዝሕጎስ፣ ብጣዕሚ የቐንየለይ። ቅድሚ ናብቲ ምኽንያት መዐደሚየይ ምግላፀይ፣ እስከ ቁሩብ ካባኻ ክንሰምዖ። ኣነ ኣቦ ወንበር ናይ ይኣክል ምዃንካ ኣብ ሊድስ እየ ዝፈልጥ። እስከ ዝያዳ ኸኣ ነዞም ተኸታተልቲ ድምፂ ራድዮ ኤረና፣ መን እዩ ኣዳም ገብረህይወት? እታ ማይክሮፎን ናባኻ ገድፋ እሞ ቁሩብ ሕጽር ኣቢልካ ክትዕለልና ብዛዕባኻ። ሕራይ ዮኒ ሓወይ፣ ክብረት ሃበለይ፣ የቐንየለይ ክብለካ ደሊ። ንዓና እውን ነቲ ምንቅስቓስና ዝጠቅም ዝተባህለ፣ ከምኡ እውን ነቲ ሒዝናዮ ዘለና ሓድሽ ፕሮግራም ሲምፖዝዮም ንኽንካፈሎ ምስ ህዝብና ንኽንዕድመሉ እዚ ባይታ ናትካ ዕድል ምሃብካ ኣቐዲመ ከመስግነካ ደሊ። ኣነ ከምቲ ዝበልካዮ ኣብቲ ከተማ ሊድስ ናይ ዓዲ እንግሊዝ ኣቦ ወንበር ናይ ይኣክል ኮይነ እየ ዝዓዪ። ቅድሚ ገለ ዓመታት ኣባል ናይ ኮሚቴ ነይረ፣ ግን ከኣ ፋይናንስ ነይረ ማለት እዩ። ሕጂ ናብ ኣቦ ወንበር ኮይነ ይዓዪ ኣለኹ። ተወሳኺ ዕማም ኣብ ባይቶ ዩኬ እውን ኣባል ባይቶ ኮይነ ኣባል ክፍሊ ዲፕሎማሲ እየ። ስለዚ ተወሳኺ ስራሕ ኣብ ዲፕሎማሲ ንነጣጠፍ ኣለና። ከምዚ ንኣብነት ኣብ ወርኪንግ ቱጌዘር ዝበሃል ዕብይ ዝበለ ግሩፕ ብዙሓት ምንቅስቓሳት ስጋብ ሸሞንተ ንበጽሕ ሓቢርና ናይ ዕዮ ጽምዶ ጌርና ንሰርሓሉ፣ ኣብዚ ናይ ህግደፍ ዝግበር ንጥፈታት ደው ኣብ ምባል ንዓየሉ ባይታ ኣብኡታት ብክፍሊ ዲፕሎማሲ ወኪልና ምስ ብጾተይ ይሰርሕ ተወሳኺ ማለት እዩ። ኦኬ፣ ኦኬ። ገለ ፕላካት መጺኡ ነይሩ፣ ፕላካት ኢና ንብሎ፣ ፖስተር ስእልታት ዝሓዘ ንዕለት 5፣ ዕለት 6 ዝመጽእ ዘሎ ወርሒ ሓምለ ምዃኑ እዩ። ኣብ ዓዲ ጥልያን ዓቢ ሲምፖዝዮም ናይ ግሎባል ይኣክል ዓለም ለኸ ኣብ ሚላኖ ተዳልዉ ከም ዘለኹም፣ ተዳልዩ ከም ዘሎ እየ ርእየ ዘለኹ። እስከ ንገረኒ፣ መጀመርያ ንዓይ ዝገረመትንስ ስለምንታይ ኢኹም ሚላኖ መሪጽኩም? ገለ ምስጢር ኣለዋ ድዩ? ብዙሕ ሰብ ክግምቶ ክእል ይኸውን እዩ፣ ምስጢራዊ እኳ ክንደየናይ ከይኸውን፣ ግን ንእግረ መንገድና እኳ ቋንቋ ናይ ዓድኹም እንዳመሃርካና ትኸይድ ኣለኻ፣ ጽቡቕ ኣጋጣሚ። ሕጂ ናይ ጥልያን መምረጺ ምኽንያት መቸም ሓፈሻዊ ኩሉ ግዜ ኣበይ ቦታ ትገብሮ ገለ ኢልካ ክትሓስብ ከለኻ፣ ኢንቨስት ስለ ትገብረሉ፣ ብግዜ፣ ብጉልበት፣ ብኩሉ ስለ ተጥፍኣሉ፣ ፕላስ እውን ኣብቲ ዓዲ ትገብሮ ጽልዋ ስለ ዘሎ፣ ስለዚ እቲ ዓዲ እንታይ እዩ? ወል፣ ብሓፈሻ ናይ ደንበ ተቃውሞ ድኽመታት ዝረኣየሉ ዓዲ ኢልና ገምጊምናዮ ንሕና ማለት እዩ። ማለተይሲ ጽልዋና ኣብቲ ከም ይኣክል ጥራሕ ደይኮናስ ከም ደንበ ተቃውሞሲ ህግደፍ ቁሩብ ኣብኣ ፈንጠርጠር ዝብለላ ዘሎ ዓዲ እዩ። ስለዚ ሕጂ ነዚ ብኸመይ ጌርና ኢና ክንጥቀመሉ ንኽእል? ኣብ ከምዚ ዓይነት ሲምፖዝየማት ኣብ እነካይደሉ፣ ዕዱማት ኣጋይሽ ኣምጺኻ ገለ ኣብ ትገብረሉ ሲ ጽልዋ ኢንፍሉዌንስ ክንገብረሉ ንኽእል ነቶም ፖለቲሻንስ ኢልና ንእግረ መንገድና እንሰርሖ ስራሕ እዩ። ስለዚ ንህግደፍ ቦትኡ ከነጽብበሉ እንደልየሉ ዕላማ ሓደ ከም ዕላማ ተታሒዙ ኣሎ ማለት እዩ። እሱ ብዙሕ ምኽንያታት ክህልዎ ይኽእል እዩ። ስለምንታይ ህግደፍ ኣብኡ ዝዕንድረሉ ዘሎ ዓዲ ጥልያን ብዙሕ ክዝርዘር ዝኽእል ነገር ክህልዎ ይኽእል እዩ። ግን ሓደ ሲምፕሊ ክንሪኦ ንኽእል፣ ዋላ እዞም ብሉ ሪቮሉሽን ከማን ኣብኡ ህስስ ኢሎም ዘለዉ መንእሰያት ሲ እቲ ዓዲ ንኣትዎ እምበረይ ኣይንቕመጦን ኢና። እቲ ዓዲ መሕለፊ ናይ ብሪጅ፣ ከም ብሪጅ ኢና ንጥቀመሉ። ሕጂ እሱ ሓደ ከም ኣድቫንቴጅ ኮይኑ፣ ሕጂ ግን ፕሪሚቲቭሊ ካብ ቀደም ግዜ፣ ኣብ ግዜ ሰውራ ግን ጎልጎሉ ሜድኡ ካልኣይቲ ሳሕል ስለ ዝኾነት ንስርዓት ህግደፍ እታ ቦታ፣ ስቲል እቲ ድፋዓት ሲ ዳርጋ ይጥቀመሉ ኣሎ ማለት እዩ። እተን ኣዴታት ንበለን፣ እቲ ምስቲ መንግስታት ኣብኡ ዘለዎ ዝኾነ ሪሌሽንሺፕስ ንበሎ ገለ ስቲል ሒዝዎ ክህሉ ይኽእል እዩ፣ ዋላ እኳ ከምቲ ዝድለ ኣይኹን፣ ግን ኣለዎ። ስለዚ ክንሃርሞ ንደሊ ታርጌታት እዩ ማለት እዩ ብሓፈሻ። እንድሕር መሊሰልካ ኮይነ። እወ፣ እወ፣ ጽቡቅ ጌርካ መሊስካለይ። ወሳኢ ገሪማትኒ እቲ ዝበዝሕ ኣነ ዓዲ ጥልያን ዝኣቱ ብፍላይ ኣብ ሰዓት እዚ ከም መገዲ ይጥቀመላ ነቲ ዓዲ ጥልያን። ኣብኡስ ኮፍ ዝብሉ ሲ ብጣዕሚ ውሑዳት እዮም። እዚኣ ገሪማትኒ፣ ስለምንታይ ዳ እዮም ኣብ ሚላኖ መሪፆም ኢለ። ግን ፅቡቕቲ መግለፂ ኢኻ። ምናልባት ኣዳም ሓወይ፣ ሕጂ እዚ ሲምፖዝየም ክንብል ከለና እንታይ ትፅቢትኩም እስከ ካብኡ ንገረኒ። ወይ እቲ ዕድመ ሕጂ ነቶም ኣባላት ናይ ይኣክል ጥራሕ ድዩ ዋላ ክፉት እዩ ንኩሉ? Thank you again ዮኒ ሓወይ። ወል እቲ ዕድመ ክፉት እዩ ንኩሉ፣ ምክንያቱ ይኣክል ክሓስብ ከሎ ኩሉ ግዜ ብሓፈሻ እኩብ ድምር ደንበ ተቃውሞ ናይ ኤርትራ ኢሉ እዩ ዝሓስብ ማለት እዩ። ሕጂ ምናልባት ኢንተርፊረንስ ከይገብር ኢሉ ከማን ተቆጢቡ ዝጓዓዝ እምበር ኩሉ ግዜ ሓቋፊ ኮይኑ ክኸይድ ብቢግ ኢሜጅ ርእዩ ክሰርሕ ክንቀሳቀስ እዩ ዝደሊ። ሓደ ካብኡ ሕጂ እዚ ንገብሮ ዘለና ክፉት ዕድመ ንኩለን ምንቅስቃሳት ናይ ኤርትራ ብደረጃ ብፕሮፌሽናል ወይ ወይ ከዓ በቲ ፎርማል ወይ ብፅሑፍ መልክዕ ብኢሜይላት ብደብዳቤታት ብኩሉ ተሰዲድወን እዩ። ሕጂ ዕዱማት እየን ኩለን ምንቅስቃሳት ማለት እዩ። ተወሳኺ እትዮም ነቲ ፕላትፎርም ዲስካሽን ክገብሩ ተሓፂዮም ዘለዉ ኣብቲ ፖስተር እውን ንሪኦም ሰባት ገለ ብዙሓት ካብ ይኣክል ክኾኑ ይኽእሉ እዮም፣ ካልኦት እውን ካብ ይኣክል ወፃእ ኣለዉ። ሕጂ እንታይ ጥቕሙ እሱ ካባኻ ካብ ውሽጥኻ ጥራሕ ተኮይኑ ንነብስኻ እስኻ ትግምግማን ብደገ ኮይኑ ዝግምግመካን ፍልልይ ስለ ዘለዎ፣ ስለዚ ካብ ካልእ ትካላት ዘለዉ ኣብ ትካላት ዘይኮኑ ብውልቆም ዝንቀሳቀሱ ሰባት ገለ ነቲ ፖለቲካ ግን ክርድእዎ ዝኽእሉ፣ ስለዚ ሓደ ፕሮብለም ሶልቭ ክትገብር ኣይድያ ክተመንጩ ትደልየሉ ዝሕግዙኻ ትደልዮም ሰባት ኩሉ እዚ ተኣኪቡ ሓደ ነገር ሒዝና ክንወፅእ፣ ገለ ካብቲ ዓበይቲ ዕላማታትና ሕጂ ንሕናሲ ይኣክል ካብ ዝምስረት 5 ዓመትን 4 ወርሕን ገለ ገይሩ ኣሎ። ስለዚ ፅቡቅ ገለገለ ስቴባት ዝተዓወትናሉ ነገራት ኣሎ፣ ዝኸድናዮ ንቅድሚት ኣሎ፣ ብድሆታት እውን ዘጋጠመ ኣሎ። ስለዚ ነዚ ኩሉ ኣምፂኻ ኣብቲ ዲስካሽን ወርክሾፕ ክግበር ስለ ዝኾነ ኣብቲ ዲስካሽንስ ነዚታት ገለ ተዘትየሉ ሲ ሓደ ነገር ንቅድሚት ክንከይድ ከለና ፅባሕ ንግሆ ነመሓይሾ ነገራት ክህሉ እዩ ማለት እዩ ካብዚ ውፅኢት ናይዚ። ስለዚ እዚታት ሓደ ካብቲ ንኸዶ ዘለና ዕላማታት እዩ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ኣቦ መንበር ናይ ይኣክል ሊድስ ዩናይትድ ኪንግደም ሓውና ኣዳም ገብረ ህይወት እዩ ምሳና ዘሎ። ኣዳም ሓወይ፣ ሕጂ ነጊርካኒ ኢኻ፣ ልዕሊ 5 ዓመት ይኣክል ካብ ዝበሃል ማለት እዩ። እስከ ሕጂ ብወገንካ ኣብዚ ሲምፖዝዮም ኣብ ሚላኖ ዝዳሎ ዘሎ ክትኣቱ ከለኻ ሲ ናይ ዝሓለፈ 5 ዓመት ገምጋም ጌርካ ገለገለስ ኩሉስ ፐርፌክት ነይሩ ክትብል ኣይትኽእልን ኢኻ ኖ። ገለ ክመሓየሽ ኣለዎ፣ ነዚ ከነዕርዮ ኣለና ትብሎ ወይ እስኻ ከም ፐርሰን ሕጂ እንታይ ይኮን ህሉ ኸውን? እንታይ ኣሎ ማሲ እዚ ተፈቲኑ እሞ ይሰርሐን ከምዚ ተንገብር መሓሸ ነይሩ ገለ ትብሎ? Thank you ዮኒ፣ ብጣዕሚ ክሪቲካል ኮሽን እዩ እዚ። ኣብዚ ኢና ከዓ ንሕና ብሬንስቶርሚንግ ዝኾነ ኣይድያታት ሒዝና ክንወፅእ ኢልና ኢንቨስት ንገብረሉ ብግዜን ብካልእን ማቴርያልን እዚ ወፍሪ እዚ ማለት እዩ። ሕጂ ንኣብነት ብውልቀይን ምስ ብዙሓት ናይ ይኣክል ተነጣጠፍቲ ወይ እውን ኣብ መሪሕነት ዘለዉ ዝለዓል ነገር እንታይ ኣለና ሕጂ? ይኣክል ሶሻል ወይ ከዓ ፓብሊክ ማስ ሙቭመንት ኢልና ኢና ንፅውዖ፣ ከም ህዝባዊ ማዕበል። ሕጂ ክምስረት እንከሎ ከምቲ ኩላትና ንዝክሮ በቃ ኣብ ዝነበርካ ንበር፣ ዝሃለወካ ይሃለወካ ናይ ፖለቲካል ኣቴንሽን ወይ ኣቲቲዩድ ናትካ፣ ኣብ ይኣክል ክትኣቱ ኦፐን ዝኾነ ፕላትፎርም ነይሩ። ኩላትና ተኣኪብና ኣቲናዮ ማለት እዩ። ምስ ኣተና ሽዑኡ ትኸይድ ኣብቲ መጀመርታ ውዑይ ስለ ዝነበረ በቃ እቲ ከተማታት ተጠርኒፈን፣ ብድሕሪ ብሃገራት ክጥርነፋ ክኢለን፣ ብድሕሪ ብዓለም ተጠርኒፍና ግሎባል ኮይና። ሕጂ ኣብዚ ዝተዓዘብናዮ ነገር እንታይ ኣሎ? ፓብሊክ ሙቭመንት ማለትን ፖለቲካል ፓርቲ ማለትን ብጣዕሚ ዲፈረንስ ኣለዎ። ሕጂ ምናልባት ሲ እቲ ዘጋጥም ዘሎ ብድሆታት ሓደ ንኣብነት ናይ ሓሳባት ፍልልይ ኣብ ጉዕዞ የጋጥመና። ማለተይ ሲ መዓስ መጽእ መስለካ ሓሳባት ገለ ፍልልይ ሲ ከምዚ ተርኒንግ ፖይንት የጋጥመካ። ዓመት ትጓዓዝ፣ 2 ዓመት ትጓዓዝ እሞ ሓደ ሲናርዮ ይፍጠር። ሲምፕል ኤግዛምፕል ሲ ናይ ትግራይ ኩናት እንድሕር ኣምፂኻዮ ዝተወልዐ ከም ሓደ ሲናርዮ ተፈጢሩ ማለት እዩ። ሃይላይት ትስከፎ ዝነበርካ እምበር ደይትፅበዮ ብገለ ግዜ ቡም ኢሉ ምስ ተተኮሰ እሱ። ስለዚ ኣብ ውሽጥኻ ሕጂ ነዚ ድኸውን ዛዕባታት ተልዕል፣ ዳይረክሽንካ ናበይ ትከይድ ኣለካ ትዛተ ገለመለ፣ ኣብኡ ሕጂ በዳሂ ነገራት ይመፀካ። እዚ እንታይ እዩ ሕጂ ዘምፅኦ? ከምቲ ኣቐዲመ መእተዊ ዝሃብክዎ ድሕረ ባይታና ብዙሕ ፍልልይ ዘለዎ ስለ ዝኾነ እቲ ምንቅስቃስና ከዓኒ ብማኒፌስቶ ዝተኣሰረ ኣይኮነን። ጥራይ ብዓንዲ ሕጊ እዩ ተኣሲሩ። ዓንዲ ሕጊ ማለት ከዓንስ ከምዚ ምሽ ኣለካ ንኸይትወፅእ ካብ መስመርሲ ዝኣስረካ ነገራት፣ ንኣብነት ኣብ ንሃገርሲ ብኸመይ ኢኻ ክትሕዛ ክትጥምታ ዘለካ ገለ ሉዓላውነት ናይ ሃገር ክብርታት ታሪክ ገለ ዝኣመሰለ ገለ ከመይ ጌርካ ተቐይድካ ትኸይድ ኢኻ ተቐምጥ እምበር ማኒፌስቶ የብልካን ከምዘን ውድባት ፓርትታት ዘቐምጥኦ ማለት እዩ። ኣብዚኣ ዝኣመነ እዩ ኣባለይ ዝኸውንሲ ትብልኒ ኢኻ። እዚ ፍልልየን። ሕጂ ምናልባሽ ኣብዚ ግዜ እዚ እዋ እሞ እዚ እንድሕር ዳ ዲፌክቶታት ዘምፅእ ኮይኑ ፖለቲካል ፓርቲ ኸ ይሓይሽ ዶ ይኸውን ዳ ካብ ህዝባዊ ማዕበል ምዃን ዝብል ሓደ ኣይድያ ይለዓል ኣሎ። እዚ ሕጂ ንባዕሉ ብቲ ወርክሾፕ ክለዓል እዩ ክዝተየሉ እዩ ማለት እዩ። ሕጂ ምናልባሽ ኣነ ከም ናተይ ክሪኦ ከለኹስ ፖለቲካል ፓርቲ ዝሕሸሉ ኩነታት እዩ ዝፍጠር ዘሎ ኢለ ይሓስብ ኣለኹ ማለት እዩ። ግን ዲስካሽን ዘድልዮ ነገር እዩ። ካልእ ምሽ ኣለካ እቲ ብወገንካ ከዚ ትድግፎ ከምዚ ሕጂ ንኣብነት ይኣክል ሲ ካብ ናይ ህዝባዊ ጎስጓስ ናብ ፖለቲካዊ ውድብ ክቕየር? ብወገነይ ኣይድግፎን እየ። ምክንያቱ እንታይ እዩ ሕጂ ክስታይ ይኾነካ ከምዚ ምሽ ኣሎ ፀቢብ እዩ ዝኸውን ንሕና። ምክንያቱ እታ ዝዓበየት ታርጌት ናይ ይኣክል ሕጂ ከም ህዝባዊ ማዕበል መጠን ኣብ ዓዲ ስጋብ ዓዲ ካብዚ ተበጊሱስ ክሳብ ዓዲ ኣብ ውሽጢ ዓዲስ ህዝባዊ ናዕብስ ክለዓዓለሉ ዝኽእል መንገድታት ኔትወርክታት ምፍጣር፣ ኣብ መወዳእታ እውን ዋላ ለውጢ ምስ መፀ ከማነይ ኣክንዲ ንስልጣን ዝጓየስ ነቲ ዝመፀ ለውጢ ሲ ኣብ ምምዕባሉ ከም ትካል ወይ ከዓ ኣብ ምሕላዉ ሲ ከም ትካል ሲ ክነጣጠፍ ምሽ ኣለካ ተጠባባቂ ኮይኑ ገለመለ ጥራሕ እዩ ናቱ ኣምቢሽን። ሕጂ እዚ ክስበር ኣይደልዮን ኣነ ማለት እዩ። ተረዲኣኒ? ጥራሕ ግን እቲ ዝብለካ ቻለንጅታት ክመፅእ ከሎስ እዋ እሞ በዚ ዘይምኻድና ድዩ ኣምፂዎ ዘሎ ወይስ ካልእ ንዕና ዘይረኣናዮ ህዝብና ክርእዮ ዝኽእል ነገር ኣሎ ኢልና ናብቲ ፕላትፎርም ዲስካሽን ነውርዶ ዘለና ማለት እየ። ተረዲእካ። ሕጂ ኣዳም ሓወይ ኣቋሪፀካ ደኣ እምበር ብዙሓት ኣባላት ናይ ይኣክል ኣብዚ መፂኦም ብዙሕ ዕሊልና ኢና ካብ ኣሜሪካ ካብ ዓዲ እንግሊዝ። ሕጂ እቲ ተኸታታሊ ናይ ድምፂ ራድዮ ኤረና ኣብዚ ኮሜንት ዝሰድዎ ወይ ናባና ደው ኢሎም ዝሓቱ ብዛዕባ ይኣክል እዛ ክተልዕላ ዝፀናሕካ እያ። ይኣክል ሲ ከምዚ ናይ ህዝባዊ ጎስጓስ ዘይኮነስ ከምዚ ናይ ውድብ ዓይነት ይመስል ኣሎ። ሓደ ካብቲ ከምኦም ዘብሎም ኣብ ግዝያዊ መንግስቲ ንምህናፅ ኣብዚታት ሲ እንታይ እተዎም እዚኦም ሲ እንታይ እዮም ዝገብሩ ዘለዉ ኢሎም ዝሓተቱ ብዙሓት ኣለዉ። ነዚታት ከተብርሃልና ትኽእል ዶ? ወል ብዓቕመይ ወይ ይርዳእካ ዶ ከምኡ ኢሎም ርእይቶም ክሰዱ ከለዉ? ኣሎ፣ ኣነ እውን ዘስተብህለሉ ኣሎ። ንኣብነት ይኣክል ዋላ ካብ ደገ ብደገ ዘሎ ጥራሕ ዘይኮነስ ዋላ ካብ ውሽጥና ካብቲ ኣባላት ይኣክል ስጋብ መሪሕነት ደረጃ ኮይኖም ዝነበሩ ከም ኣይድያ ተበጊሱ ከም ቻለንጅ ኮይኑ ዝጥቀስ እዩ። እሱ ንባዕሉ ውሽጣዊ ቻለንጅ ንብሎ። ምክንያቱ እንታይ ኢሎም መስለካ ገለ ክፋላት መሰንገለና ናይ ይኣክል ኣባላት ሕጂ ንሕና ከም ይኣክል ሲ ጥራይ ህዝቢ ከነነቃቅሕ ጥራሕ እዩ ናትና ማንዴት። በቃ ህዝቢ ነነቃቅሖ፣ ፖለቲካ ከመይ ነረድኦ፣ ከመይ ገይሩ ናዕቢ ይፈጥር፣ ከመይ ገይሩ ይለዓዓል ገለ ጥራሕ ንሰርሕ። ኢንፋክት ዋላ እቲ ዲፕሎማሲ ምስ ሃገራት ፎሬን ካንትሪስ እንገብሮ ዲፕሎማሲ ንባዕሉ ናትና ማንዴት ክኸውን የብሉን ኣይግባኣናን እዩ ዝብሉና ነይሮም እዮም። ግን ክትሪኦ ከለካ ብልክዕ ብዲፕሎማሲ ጌርካ ምስ ሃገራት ዓለም ወይ ከዓ ምስ ኢንተርናሽናል ኮሚኒቲ እንድሕር ዘየተኣሳሲርካዮ ሓደ ናይ ሪቮሉሽን ምንቅስቃስ ገለ ወላ ሓደ ትርጉም ኣይህልወካን እዩ ማለት እዩ። በይንኻሲ ዋላ ኣብ ሳሕል ኮይንካ ዋላ ኣብ በረኻ ብረት ተኺልካ ከለኻ ከማነይሲ ገለ ወከልትኻስ ኣብ ካልእ ክፋል ዓለም ኢኻ ተቕምጦም፣ ሓቀይ ዶ? ወይ እቲ ውሑስ ክኸውን ዝግብኦ ክፋል ናይታ ምንቅስቃስካ ከማነይሲ ኣብኡ ተቐምጦ ዝሰርሓልካ ኮይኑ። ሕጂ ዲፕሎማሲ ኦፍ ኮርስ የድልየና እዩ፣ ምክንያቱ ካብ ዓለም ተነፂልና ኣይኮንናን ነቲ ለውጢ ከነምፅኦ። ንሕና በቲ ንደልዮ ደኣ ንምርሓዮ እቲ ለውጢ እምበር ዲፕሎማሲ የገድሰና እዩ። እቲ ከምዚ መንግስቲ ክፍጠር ኣለዎ ብደገ ኢሉ ይፅዕር ኣሎ ይኣክል ዝበሃል ምናልባት ጌጋ ኣረዳድኣ ክህሉ ይኽእል እዩ። ንሕና እንታይ ኢና ንብል? ሓደ ሓባራዊ ሓይሊ ወይ ከዓ ሓደ ንኩላህና ዝሓቁፍ ፅላልሲ ክህልወና ኣለዎ ኢና ኢልና ንሰርሕ። ነዚ ልዕሊ 2 ዓመት ሰሪሕሉ ይኣክል፣ ኣብ ዝተወሰነ ደረጃታት ተዓዊትሉ፣ ዝተረፎ ደረጃታት ናይ መወዳእታ ደረጃ ኢንፋክት ክበሃል ዝከኣል ኣብ ስራሕ ናይ ምፍታን ኩሉ እቲ ተሰማሚዕሉ ሜሞራንደም ኦፍ ኣንደርስታንዲንግ ገይረን ልዕሊ 11 ዝኾኑ ትካላት ደንበ ተቃውሞ ሓቢሮም ንክሰርሑ ነጥብታት ኣቐሚጦም ኣብዚ በፂሖም ኣለዉ። ሕጂ ኣብ ስራሕ ክፍተኑ ናብ ከይዲ ኣለዉ ማለት እዮም። ሕጂ ንሕና እንታይ ኢና ንብል ምሽ ኣለካ፣ ተፈናጭልካ እንተኸድካስ እቲ ከምዚ ማእሰሪ ዘይብሉ ማእዶ፣ ማጨሎ ናይ እኽሊ ከምኡ ኢኻ ትኸውን ማለት እዩ። ሕጂ ክንእሰር ስለና ዋላ ተኣሰር ማለት ከምዚ ናይ ህግደፍ ብዝበልኩኻ ኺድ ማለት ኣይኮነን። ኣብዚ ኩሉ ነናቱ ክሳይ ክህልዎ ክእል እዩ፣ ነናቱ ተሓሳስባ፣ ነናቱ ኣካይዳ፣ ነናቱ ርእይቶ። ግን ኣብ መወዳእታ ውሳነታት ክትወስድ ከለኻን መቐይሮ ክትገብር ከለኻን ግን ኩላትካ ዘርባሓካ ዝተሰማማዕካሉ ብማጆሪቲ ዝተሰማማዕካሉ ማጆሪቲ ዊን ዝበሃል ተለማሚድና ንዓድና ክንኣቱ ኣለና። ንሕና ከዓኒ ቅልፅምና እንድሕሪ ኣሕቢርናዮ፣ ንኣብነት ሲ ቅልል ዝበለ ኤግዛምፕል ሲ ኣብዚ ዋላ እዚ ብሉ ሪቮሉሽን ምስ መፀ፣ ደሓን እቶ እዚ ኩሉ ምንቅስቃሳት ህድእ ኢሉ ዋላ ክዕዘብ ዝፀንሐ መፅዩ ሓቢሩ ንሕና ከዓ እታ ንኽእላ ክንሕግዘኩም ኢሉ መብዛሕትኡ ትካላት ደንበ ተቃውሞ ምስቶም ብሉ ሪቮሉሽን መንእሰያት ነጢፉ እዩ። ሕጂ እንታይ ገይሩ ማለት እዩ? ጥምረት ገይሩ ኣሎ ማለት እዩ። ስለዚ ብኣፈናዊ ደረጃስ በፂሕና ኣለና። እቲ ሓባራዊ ሓይሊ ኣድላይነቱ ፅቡቕ ምዃኑን ውፅኢቱ ከዓኒ ማዕረ ክንደይ ከም ዘገድስ ርኢና ኣለና። ኣብ ዓዲ እንግሊዝ ንኣብነት ከም ዝበልኩኻ ብርጌድ ንሓመዱ ሓደ ካብኦም ኮይኑ፣ ግን ካልኦት ሸውዓተ ትካላት ናይ ደንበ ፍትሒ ሓቢርና ንሰርሖ ዲፕሎማስያዊ ስራሕን ምስ ፖሊስ፣ ምስ ካውንስለራት፣ ከምኡ እውን ምስቶም ምምሕዳራት ናይቲ ከተማታት ገለመለ ኩሉ ኮይና ንሰርሖ ስራሕ ልዕሊ 10 ዝኸውን በዓላት ናይ ህግደፍ ዝተወደበ ብዘይ ባእስን ክስታይን ካንስል ተገይሩ። ኣብዚ ዝሓለፈ 2 ዓመት ሲ ክልተ ግዜ ገለ ዝኸውን ኣብ ለንደን ጥራሕ ዘይተዓወትናለን ህግደፍ ብንእሽተይ መጠን ኣብዒሎም ኣለዉ በዓላት። ዝተረፈ ብብዙሕ ተኸንሲሉ። ሕጂ እንታይ ማለት እዩ? ንመሃር ኣለና ማለት እዩ። ሕጂ ሓባራዊ ሓይሊ ብሓባር ትሰርሖ ኣድማዒ እዩ። ሕጂ ክህልወካ ክእል እዩ፣ ንስኻ ናትካ ማኒፌስቶ ክህልወካ ክእል እዩ፣ ናትካ ክተተግብር ትደሊ ትኸውን። ግን ፅባሕ ዘይተርክበሉ ኣብ ዓድኻ ምስ ኣተኻ ፓርቲ ፍጠር ዝብል ሕጊ ምስ ቆምካሲ ፓርትኻ ፈጢርካ ማኒፌስቶኻ ሒዝካ ሽዑ በዚኣ ኣነ ክኸይድ ዝደሊ ዝስዕበኒ ስዓበኒ ኢልካ ዝስዕበካ ህዝብኻ ይስዕበካ። ኣይ ቲንክ እንድሕር ተናኺፈያ ኮይነ ኮለል ኮለል ኢለ ከምዚ ትመስል። ኦኬ፣ ፅቡቕ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ኣዳም ገብረሂወት ኣቦ ወንበር ናይ ይኣክል ሊድስ ዩናይትድ ኪንግደም እዩ ኣብዚ ድምፂ ራድዮ ኤረና ተረኺቡ ዘሎ። ኦፐን ማይክ ወይ ከዓ ክፉት መድረኽ። ኣዳም ሓወይ፣ ኣነ ኩሉ ሻብ ገለ ነገር ሕቶ ከቐርብ ከለኹ ካብቲ ነቶም ነዚ መደብ እዚ ሰሚዖም ዝፅሕፍዎ እየ ዘንብብ መብዛሕትኡ ግዜ። ስራሕ ቀለለለይ። ኦኬ። ፅቡቅ፣ ፅቡቅ። ቫሊድ እዩ፣ ፅቡቅ እዩ። እኮ። ሕጂ ኣባላትኩም ኣብዚ መፂኦም ምሳና ኣብዚ ከዕልሉ ከለዉ ካብ ተኸታተልቲ ዝመፀ ለትሰይ ነቐፌታ ድዩ ርእይቶ? ሓንሳ ሓንሳብ ባይ ዘ ወይ ዝያዳ ካብ ነቐፌታ ኢኻ ትመሃር። ትኣምነላ ዲኻ እዚኣ? ኦኬ። ኣጸቢቐ እየ ዝኣምን ኣነ ዳ። ኦኬ፣ ኦኬ። ሕጂ ይኣክልሲ እቲ ቀንዲ ጸላኢ ወይ ጸላኢና ኣብ ትኽክል ቦታ ዘቐመጥዎ ኮይኑ ኣይስምዓንን ኢሉ ጽሒፍልኩም ነይሩ ሓደ ተኸታታሊ። እዚ ኸኣ ስለምንታይ እዩ? እንድሕር መንግስቲ ኤርትራ ወይ ስርዓት ህግደፍ ኣብዚ ሰዓት እዚ ሲ ቅዋም ክገብር እየ፣ ዲሞክራሲን ፍትሕን ከንግስ እየ፣ ንዑ ንላዘብ ኢልኩም ሲ፣ ኦኬ ኢልኩም ትቕበልዎ ምዃንኩም ስለ ዝገለጽኩም እዩ። ሕጂ እዚ ዘይቅበልዎ ብዙሓት ኣለዉ። ስርዓት ህግደፍ ሲ ንስልጣኑ ኢሉስ ዘይብሎ እውን የብሉን። እንድሕር ብክሳዱ ተታሒዙ ዋላ ዲሞክራሲ ክገብር እየ፣ ዋላ ፍትሒ ክገብር እየ እናበለ እዩ ንኩሉ ከጥፍኦ ዝብል ርእይቶታት ይመጽእ። ሕጂ እስከ ንገረኒ፣ ናይ ብሓቂ ድዩ እቲ ግሎባል ይኣክል ንኣብነት ምስ ኢሳያስ ኮፍ ኢሉ ብዛዕባ ፍትሕን ቅዋምን ዘተ ክገብር ቅሩብ? እዋ፣ weird ይብሉ ዓዲ እንግሊዝ፣ it's weird for me፣ ንዓይ ከምዚ፣ ምሽ ኣሎ? እዋ። እዋ፣ ከምዚ ዝበልካዮ ሲ ስርዓታት እንድሕር ብጎረሮም ተታሒዞም ብዙሕ መፈንጠራታት፣ ፕላናት ካብ A ስጋዕ Z ዝኸይድ እንዳ ደርዲሮም እዮም ዝኸዱ። እዋ። ከምዚ ዋላ ኣብ ታሪኽ ናትና ዝንገር ሲ ኣብ ባጽዕ ክትሕረር ከላስ ደርጊ ንሰላም ዘሚሩ፣ ንሰላም ለሚኑ እዩ ዝበሃል። እዋ። የማነ ባርያ ከማን ደሪፍሉ ኣሎ። ሕጂ፣ ዋ፣ ስርዓት ህግደፍ ግዳ ካብ በዓል ደርጊ ዝበልሐን ዝገደደን ዲያብሎስ እንዲ እንታይ ኮይኑ ዘይገብር? ኖ፣ ኖ፣ እዚ ብደረጃ ይኣክል ከም ትካል ኣብ ዝኾነ ነገር ኣቐሚጡ ዝሰርሓሉ ከም ስትራቴጂ ኣይኮነን። እወ፣ እወ። ምናልባሽ ገለ ኣባላትና ወይ ኣብ መርሔታ ይሃሉ ዋላ ኣብ ተራ ይሃሉ፣ እወ። ተዛሪብሉ ክኸውን ይኽእል እዩ። ምናልባሽ ፐርሰናል ኦፒኒየን ገይረ ምተረዳእክዎ፣ ፐርሰናል ኦፒኒየን ኣብ ይኣክል ክልኩል ኣይኮነን። እወ። ዝኾነ ሰብሲ ኦፒኒየን ናተይ ከምዚ እዩ ዝመስለኒ ኢሉስ ክዛረብ ይኽእል እዩ። ይኣክል በዚኤን እዩ ዝምራሕ ኢሉ እንድሕር ተዛሪቡ ግን እወ። ብደረጃ ትካል ቨሪፋይ ክግበር ወይ ከዓ ጀስቲፋይ ክግበር ኣለዎ ልክዕ። ስለዚ ሕጂ ብደረጃ ይኣክል ኣይስራሓላን እዩ። ግን ሎጂካሊ እንድሕር ኣምፂናዮ ሓቆም እዮም እቶም ኮመንት ዝህቡ ዘለዉ ዝበልካኒ፣ ምስኦም እየ ዝሰማማዕ ኣነ። ምክንያቱስ፣ ዋ፣ ስማዕ እስከ ህግደፍሲ እንታይ ኮይኑ እዩ ነቲ ዝተሰርሐ ቅዋማት መሽሙሽ እዩ፣ ከይተሰርሐ ደስ ክኢሉ እዩ፣ ሞይቱ እዩ፣ ጓሓፍ ኣትዩ ገለመለ ዝብሎ ዘሎ። ፅባሕ ንጎ ሕጂ እዚ ከም ዝበልናዮ ንዕፀቢባቶስ፣ ካብ ቁሩፅ ቁሩፅ ኣቢሉ እወ። ገለ ክልተ ርብዒ ወይ ሰለስተ ርብዒ ናታ ጉሒፉ እታ ሓንቲ ርብዒ ኣምፅኡ፣ በቃ እዚኣ ኣሐዲስናያ ኣለና እሞ እወ። ንዕኡ ከፈሉ ንዘራረብ እንድሕር ኢልካስ፣ እዋ፣ እንታይ ኮይነ ኢልካ ኢኻ ክትኣምኑ ነዚ? እዚ ብኩሉ ነገር ምሽ ኣለካ። እወ። ሓደ ግዜ ብገበን ዝተቆመጠ ስርዓት ገለ ክእለ ኣለዎ ጥራሕ ኢልና ኢና ንሕና ንቃለስ ዘለና። ብዘይ ዝኾነ የማን ጸጋም ሰብ ብኸምኡ ኢና ንቃለስ ዘለና። እወ። ስለዚ ብሓፈሻ ከምዚ እዩ ኢለ ክምልሶ ይኽእል። እንድሕር መሊሰልካ ኮይነ። እወ። ወይ ከዓ መሊስካ ኣለኻ። እዞም ኩሎም ዝሰምዑና ዘለዉ ከዓ ውሽጥን ኣብ ደገን ተረዲእዎም ክኸውን ተስፋ ገብር። ተስፋ ንገብር። ናብ ናይ ሚላኖ ናብዚ ሲምፖዚየም ክምለስ። እሺ። ዕለት 5ን 6ን ሓምለ ዝመጽእ ዘሎ ወርሒ ምዃኑ እዩ ተዳልዩ ዘሎ ማለት እዩ። እስከ ቁሩብ፣ እንታይ ትጽበ እስከ ካብዚ ሕጂ? ንኣብነት እንታይ ትጽቢትካ? ንኣብነት ኣነ ናብቲ ሲምፖዚየም ዝበሃል ክኸይድ ከለኹ፣ ናይ ዝሓለፈ ካብታ ይኣክል ካብ ትጅመር ክሳብ ሕጂ እንታይ ጌርና፣ እንታይ ተዓዊትና፣ እንታይ ኣይተዓወትናን፣ ዝያዳ ከማን ናብቲ ዘይሰለጠናን ዘይተዓወትናሉን ኢና ክነድህብ ዘለና ኢኻ ክትብል ዘለካ። ስለዚ ትጽቢትካ እንታይ እዩ? ልክዕ እዩ። ሕጂ እንታይ እዩ ገይሩ ዘሎ የነ ሓወይ? እቲ መሪሕነት ገምጋም ዘካይደሉ ናይ ጽሞና ግዜ ኣሕሊፉ እዩ። እወ። ዝሓለፈ ሰለስተ ኣርባዕተ ኣዋርሕ ዝኸውን እቲ ክኸዶ ዝጸንሐ 5 ዓመት ገለ ዝኸውን፣ እንታይ ኣፍርዩ? እቲ መጀመርታ ኣቐሚጥዎ ዝነበረ ናይ ነዊሕን ናይ ሓጺርን ስትራተጂታት ኩሉ እንታይ ተተግቢሩ፣ እንታይ ኣይተተግበረን፣ እቲ ዘይተተግበረ ኸ ስለምንታይ ኢሉ ብድሆታቱ፣ ሕጽረታቱ ገለ እሱ ኣቐሚጡ ኣሎ። ነዚ ኣብቲ ተሳታፋይ ከቕርቦ እዩ። ካብኡ ተበጊሱ እቲ ተሳታፋይ ከዓኒ ወርክሾፕ መልክዕ በብጉጅለ ኾንካ ዝግበር ነገራት ገለ እቲ ነገራት ኣሎ። ክዝትዩሎም ዝድለዩ ነጥብታት ተቐሚጦም ኣለዉ። እቶም ፕሮብለምስ እንታይ እዮም ገለ ኣይደንቲፋይ ኣብ ምግባር፣ ንዕኦም ከዓኒ ኣብ ቀፃሊ ብኸመይ መንገዲ ከተዕርዮም ትኽእል። ብፍላይ እቶም መሪሕነት ሲ ኣብዚ ሕፅረታት ኣጋጢምና፣ ንኣብነት ናይ ስትራተጂ ዴፊሲት ኣጋጢምና እንድሕር ኢሉ ወይ ምሻለካ ድኽመታት ኣጋጢምና ነይሩ እዩ እዚ ዘይተዓወትናሉ እንተኢሉ ሲ፣ ካብቲ ዲስካሽን ፓነል ከዓኒ እሞ ከምዚ እንተተገብረ፣ በዚ እንተተኸደ፣ እዚ ገዲፍካ በዚ እንተተኸደ ዝብል ርእይቶታት ሒዙስ ገለ ንቅድሚት ዘኺዶ ነገር ሒዙ ክወፅእ። ብዓቢኡ ግን the biggest image ግን ኣብዚአን ክዝትየለን ወይ ተቢለን ዘለዋ፣ ከምቲ ዝበልናዮ እቲ ሓባራዊ ፅላል ኣብ ምቋም ንኸዶ ዘለና ከይዲ በፂሕናዮ ዘለና ደረጃ እኹል ኣይኮነን። ኣቐዲምና ክንውድኦን ሕጂ ገለ ነገር ሰሪሕና ክንህሉን እዩ ዝግብኣና። ስለዚ እተን ኣብኡ ኣጋጢመናና ንብለን ዘለና ቻለንጅ ብድሆታት ብዙሕ እዩ ዘለዎ ሓባራዊ ፅላል ንክትገብር። ስለዚ እዚ ብድሆታት እዚ ስለምንታይ ነዚ ከም ሕብረተሰብ ክንብድሆ ዘይንኽእል? እንታይ ይብል ተሳታፋይ? እዚ ገለ መፍትሒታት ክርከቦ ተስፋ ይግበር ማለት እዩ። ካብኡ ብዝዘለለ ዓበይቲ ታርጌታት ኣሎ። እዚ ብዚ ዘሎ ዝግበር ዘሎ ሞቢላይዜሽን ኣብ ውሽጢ ዓዲ ዘሎ ህዝብና ምስቲ ስርዓት ዝተባተኸ ማጆሪቲ ህዝቢ ኤርትራ ምስቲ ስርዓት ተባቲኹ እዩ። ጥራሕ ድገብሮ ስኢኑ መእተዊ ስኢኑ እዩ ድነብር ዘሎ ኣብኣ፣ ወይ ከዓ ዋላ እቲ ኣለኹ ምሳኻ ድብሎ ነቲ ስርዓት ምስ ስርዓት የለን፣ ፍሉጥ ነገር እዩ። ግን እቲ ኔትወርክ እቲ ብሪጅ ከመይ ጌርካ ኢኻ ትፈጥሮ? እዚ ዝተመስረተ ነገራት ዋላ እንተሃለወ ከምቲ ዝግባእ ኣይኮነን ኢልና ኢና ንግምግሞ። ስለዚ ነዚ ኸ ናብቲ ዝግባእ ደረጃ ንክንወስዶ ምስ ህልው ኩነታት፣ ንኣብነት ህልው ኩነታት ክብል ከለኹ ሲ ኣብ ቀርኒ ኣፍሪቃ ብኤርትራን ኢትዮጵያን ዘሎ፣ ኤርትራን ሱዳንን ዘሎ ነገራት ሲ ብዙሕ ምቅይያራት ዓመት ዓመት እናተቐየረ ከይድ ኣሎ። ካብኡ ብዝዓበየ ዝረአ ለውጢ ኣብ መንእሰያት ኤርትራ ብሉ ሪቮሉሽን ዝበሃሉ ከዓ ንሪኦም ኣለና። እዚ ኩሉ እዚ ኣጣሚርካ ሲ ኣብ ውሽጢ ዓዲ ዘሎ ነዚ ብኸመይ የንብቦ ኣሎ፣ ብኸመይ ከ ኔትወርኩ ከደልድል ይኽእል? እዚታት ሓደ ካብቲ ዓበይቲ ናይ መዘራረቢ ነጥብታት ኮይኑ፣ ገለ ነገር ክንሰርሓሉ ንኽእል ንቕድሚት። እቲ ነጥብታት ዝወሃብ ካብ ተሳታፋይን ካብቲ ዕዱምን መፂኡ ተመሊሱ ኣብቲ መሪሕነት ከዓ ዳግመ ግምት ክግበረሉ እዩ ማለት እዩ። ኣናሊሲስ ክግበሮ እዩ። ሆፕፉሊ ገለ ነገር ሲ ጠቃሚ ነገር ሒዝና ክንወፅእ ኢና ኢልና ንኣምን ኣለና ማለት እዩ። ስፐሪያሞ ከምዚ ሰብ ክእከብ ከሎ ናይ ብሓቂ ገለ ነገር ፖዚቲቭ ክትርእየሉ ከለካ እዩ ደስ ዝብለካ ኖ። ስለዚ that's why ከዓ ኣነ ተን ፀፅቡቕ ዘይኮነስ ገግናዮ ኣሬ ዘምፃልካ ዘለኹ ትሕተታት ዝቐረበ ማለት እዩ። ኦኬ። ከማይ ክትኸውን ዘለዋ። እወ። ሕጂ ኣነ ኣዳም ሓወይ ከምዚ ከም ያክል ሕጂ ምስ በብዓይነትን ውድባት ከም ዝሰርሕ ጉጅለታት ከም ዝሰርሕ እንዲ ዝፈልጥ፣ ሓንሳ ሓንሳብ ናይ ማሴ ተን ትቐርብወንን ትዛተየለንን ግሩፖታት ሲ ኮምፕሊትሊ በብዓይነቱ ርእይቶ ዘለወን እየን። እታ ሓንቲ ምናልባት ተሳንየካ ትኽእል ስርዓት ህግደፍ ክጸድፍ ኣለዎ ተዘይኮይኑ ካልእ ግን ብኸመይ ይጽደፍ ገለ፣ እዚ ግን ኩሉ ኮምፕሊት በብዓይነቱ እዩ። ሕጂ እስከ ቁሩብ ኣብ ዘሎ ዲፌቶታት ሕፅር ኣቢልካ ትገልፀለይ ምኽኣልካ? ወል እሞ ያ እቲ ዓንተ ወይ ካብቲ ኣብቲ ክኸዶ ዝፀንሐ ከይዲ ሲ ዋላ ክንድዜን ዝኣኽላ ምንቅስቃሳት ሲ ክሓብራ ወይ ከዓ ናይ ስራሕ ሕብረት እቲ ዝነበርኦ ምንቅስቃሳት ገለ እቲ ናታትን ቅርፂ ከይተተንከፈ ከም ቀደሙ እንዳሃለዎ ከሎ ግን ናይ ስራሕ ሕብረት ክገብራ ሓደ ፅላል ክገብራ በፂሐንኦ ዋላ ንብሎ ዘለና ሲ እዚ ዝጠቀስካዮ መዓት ብድሆታት እዩ ዘለዎ ማለት እዩ። ምስ ገሊአን ኣዝዩ ተኣፋፊ ማኒፌስቶ ዘለወን ኣለዋ። ዋላ ቁሉዕ ኮይኑ ሲ ዋላ ምሻለካ ኣብ ናይ ሃገር ጉዳይ ኣብ ሉዓላውነት ሃገር ኣብ ታሪክ ኣብ ገለ ገለ መፂኻ ሲ እቲ ስኻ ከዓ መሰረታዊ ኢልካ ተቐምጦ ናትካ መትከላት ኮይኑ እሞ ይፀንሕ ምስኣተን ዘየሳንየካ ይኸውን ማለት እዩ። ሕጂ እዚ ከበድቲ ብድሆታት ኣሎ። ሕጂ ብደረጃ ኢንተርናሽናል ኮሚኒቲ ክትሪኦ ከለካ ምናልባሽ ፕሮ ዲሞክራሲ እንድሕር ደኣ ኮንካሲ ከም ዘለዎ ናቱ ሓሳባት ሓደ ውድብ ከም ዘለዎስ ከተፍቅደሉ ክትቅበሎ ኣለካ እዩ ዝብል ተኣምር ማለት እዩ። ኣብ ናትና ሕብረተሰብ ክንርኢ ከለና ከዓኒ እዚ ከምዚ ዓይነት ተኣፋፊ ነገራት ከለዎ ከመይ ጌርካ ፕሮ ዲሞክራሲ ኢልካ ከም ዘለዎ ትቕበሎ ዝብል ነገር ኣሎ። ሕጂ ቫሊድ ዝኾነ ነገራት ኣሎ። እዚታት እዩ ሕጂ እቲ ራፍ ድገብሮ ነቲ ሓደ ሓባራዊ ሓይሊ ንኸይንምስርት፣ ዋላ እኳ ንምስርት እንተሃለና ግንሲ ኢዚ ሲምፕል ዘይገብሮ ነገራት እዚታት እዩ ማለት እዩ። ግን እዛ ዝበልካያ እሞ ዓሚ ከምኡ ኢልና ሓሊፍናዮ፣ ቅድሚ ዓሚ ከምኡ ኢልና፣ ቅድሚኡ ከምኡ ኢልና፣ 20 ዓመታት እንድሕር ጌርና፣ ብሕጂ 20 ዓመት ዲና ከምኡ ኢልና ክንከይድ ኢልካ ኣብ መወዳእታ እንታይ ትገብር? ሕጂ ዳግመ ግምት ትገብር፣ ኮፍ ኢልካ ስኽን ኢልካ ትሓስብ። ሽዑ እሞ ሓንቲ ዓባይ ነገር ኣላ እንዶ ተራኽበና። ስርዓት ህግደፍሲ ናይ ኩላህና ጸላኢ፣ ኣተኩሮ ኣብ ሓደ ጸላኢ ኢሉ ሓደ ካብተን መትከላት ናይ ይኣክል። ኣተኩሮ ኣብ ሓደ ጸላኢ ማለት ስርዓት ህግደፍ ሓደ ጸላኢ ኣብዚ ግዜ እዚ ክነተኩረሉ ዘለና እዩ። ስለዚ እዚኣ እንድሕር ተራኽበና ኮይና ኣብዚኣ ንስራሕ ሓቢርና። እቲ ካልእ ንብሎ ዘለና ቀሰ ኢልና እንዳረኣናዮ ንኸይድ፣ ቀሰ ኢልና ከዓኒ ምናልባሽ ኣብ ግዜ ለውጢ ምስ መፀ ብዙሕ ነገር ክህሉ ክእል እዩ። ናይ ዲሞክራሲያዊ ኣከያይዳ ክህሉ ክእል እዩ። ከምቲ ዓለም ትኸዶ ትኸይድ ማለት እዩ። ንሕጂ ግን ዓወትና ስጋዕ ንጎናፀፍ ግን ኣትሊስት ኣብቲ ሓባራዊ ግንባር ሲ ንስመር ዝብል ብማጆሪቲ ዘሰማምዓና ኮይኑ ኣሎ ማለት እዩ ንሕወይ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ኣዳም ገብረሂወት ካብ ሊድስ ዩናይትድ ኪንግደም ኣቦ መንበር ናይ ይኣክል እዩ ምሳና ዘሎ። ምናልባት ኣዳም ሓወይ፣ ነዛ ትመጽእ ዘላ ወርሒ 7 ሓምለ እዩ፣ ጁላይ። ዕለት 5ን ዕለት 6ን ዓርብን ቀዳምን ምዃኑ እዩ። ኣቦ መንበር ዳንኤል በኹረ ክርከብ እዩ። ኣብርሃም ተኪኤ ክመጽእ እዩ። ዶክተር ሰላም ኪዳነ ኣብ ሚላኖ ክሳተፍ እያ። ዶክተር ቶማስ ኣርኣያ እውን ክህሉ እዩ። ዶክተር ጨፈና ሃብተ ማርያም እውን ኣብኡ ክህሉ እዩ። ልዕሊ ኩሉ ከዓ እንታይ ተሓጒሰ ኣለኹ መስለካ ኣዳም ሓወይ? ክፍሎም ይከኣሎ ክመጽእ ምዃኑ ፈሊጠ ኣለኹ። One of my favorite። ከምኡውን ሽኮሪን ሓውና ዳዊት ዘርኣዝጊ እውን። ዳዊት። እወ፣ ወዲ ሊድስ እዩ ዳዊት፣ by the way። ሓቀይ? ሊድስ እዩ ዳዊት፣ ወዲ ሊድስ እዩ። ከምኡውን ኣቦ ወንበር ናይ ባይቶ ዩኬ እንከላ እዩ። ዋው፣ ኦኬ። So ስለዚ ንኩልኹም ኣፍቀርቲ ሙዚቃ እውን በዓል ክፍሎም ይከኣሎ፣ ከምኡ እውን ሓውና ዳዊት ዘርኣዝጊ ኣብኡ ክሳተፉ ምዃኖም ከይሓበርኩም ክሓልፍ ኣይደልን። ኣዳም ሓወይ፣ እተን ክፈልጠን ዝደለኹ ሕቶታት ኦረዲ መሊስካለይ ኢኻ። ብወገንካ ክትብሎ ትደሊ እንድሕር ኣሎ ኮይኑ፣ ወይ ዝረሳዕናዮ ወይ ክበሃል ኣለዎ ትብሎ፣ ምክንያቱ እዚ ኣነ ንስኻን ንዕሎ ዘለናስ ኣብ ሚላኖን ፍራንክፈርት ዘለውን ጥራሕ ዘይኮነስ ስፔሻሊ ዳይሬክት ኣብ ውሽጢ ኤርትራ ዘለዉ ዝከታተልዎ ቪያ ሳተላይትን ቪያ ሾርት ዌቭ ሓፂር ማዕበልን እሞ፣ እስከ እታ ማይክሮፎን ናባኻ ገድፋ እሞ ብዛዕባ ይኣክል እቲ ኣብ ውሽጢ ሃገር ኮይኑ ዝሰምዓና ዘሎ እንታይ ክፈልጠልካ ትደሊ? የቐንየለይ ዮናታን ሓወይ። ወል ያ፣ እቲ ዝበዝሕ እኳ ኢልናዮ እንተኾንና ግን ብመጀመርታ ኣብዚ ዘሎ ኣነፅር ከነብሎ፣ እዚ ክሳተፍ ንደልዮ ኩሉ ደላይ ፍትሒ፣ ብሃገሩ ተገዲሱ ፍትሒ ኣብ ምንጋስ ዝሓስብ፣ ከይደቀሰ ዝሓድር ኣባል ወይ ከዓ ኣካል ሕብረተሰብ ኩሉ ክሳተፍ ክፉት ዕድመና ኢና ነቕርብ ዘለና ማለት እዩ። ኣብ ውሽጢ ዓዲ ንዘሎ ሕብረተሰብና፣ ወል እቲ እንታይ እያ ትበሃል ዘላሲ፣ እንዳ ሞትና ከለናስ ንሞት ኣይንፍራሕ እዩ ክኸውን ዘለዎ። ሕጂ እንዳ ሓደርና ዝርዳእና ዘሎ ነገርሲ ንሱ እዩ። ምሻለካ ኣብ ውሽጢ ዓዲ ኮንካ ትፈርሕ ትኽእል ኢኻ። እቲ ስርዓት ንፈልጦ ኢና፣ ንሕስያ ዘይብሉ ስርዓት ገለ እዩ። ግን ኩሉ ግዜ ህዝቢ ኤርትራ ዝተመኮሮ ነገር ከዓኒ ጽቡቕ ከይከፈልካስ እቲ ትደልዮ ጽቡቕ ኣይትረክብን ኢኻ እንድዩ። ንሕና በዚ እዚ ናይ ደቅኹም በዚ ዘሎ ምንቅስቓሳት ተዓዘብዎ፣ ትዕዘብዎ ከለኹም ከዓኒ ዓቢ ተስፋ እዩ ዘለዎ። ናባኹም እዩ ዝቐርብ ዘሎ። ኣብ ኤውሮጳ ፈኸም ኢሉ፣ ኣብ በዓል ጀርመን፣ ኣብ ሙሉእ ዓለም ብሉ ሪቮሉሽን ኢሉ ተሲኡ ኣሎ። እተን ኣቐዲመን ዝነበራ ናይ ኣያታቶም ምንቅስቓሳት ከዓኒ ይሓቕፈዎም ኣለዋ። ጉድለታቱ እንድሕር ኣልዩ እንዳዕረያ፣ በዚ ዝሕሸና በዚ ዘዕውተና እንዳተባሃልና ንኸይድ ኣለና። ስለዚ ተስፋና ብሩህ እዩ ዘሎ። ናባኹም ከዓ ንቐርብ ኣለና። እንታይ ዝበሃል፣ ብርጌድ ንሓመዱስ ኣብ ጥቓ ሓመዱ እዩ ተቐይሩ ዘሎ እቲ ቴማ። ሕጂ ስለዚ ኤርትራዊ ደላይ ፍትሒ፣ ኩሉ ኤርትራዊ ደላይ ፍትሒ ምዃኑ ንኣምን ኢና። እዚ ዘጠራጥር ነገር ኣይኮነን። ስለዚ ሕጂ ንዓዲ ገጽና ኢና ንቐርብ ዘለና፣ ንኣቱ ኢና ዘለና። ተዳሎ፣ ንደማመጥ፣ ንቀራረብ፣ ኩሉ ትኽእሎ ዘበለ ብውሑስ መገዲ ክግበር ዝከኣል ዘበለ ክግበር እዩ። ዋጋ ክኽፈሎ ዘለዎ ነገር ከዓ በብግዚኡ ዋጋ ተኸፊልዎ እዩ እቲ ለውጢ ክመጽእ። ስለዚ ኣጆኹም ኣጆና ብሓደ ኣለና ንብሎም ኣብ ውሽጢ ዓድና ዘለዉ ህዝቢ ከዓ። ዮናታን ሓወይ የቐንየለይ።